ኣነሲ ብቆልዓይስ ከመይ እየ ነይረ፣ በቃ ናብ ብቆልዓይ ዝነበርክዎ ሲ ከስታውስ ይደሊ። ካብ ህፃነይ ጀሚረ። ሕዚስ ከመይ ነይሩ ባህርያይ? ይርብሸኪ ዶ ነይረ? ይበኪ ዶ ነይረ? ወይስ የዋህ እየ ነይረ? ከመይ ነይረ? ኩሉ ነገር። ኣቡነ ኣረጋዊ ጻድቁ መነኩሴ ብኃጢአት እንዳትሞት ሕያዊቷ ነፍሴ ጻድቁ ኣማልደኝ በቅድመ ሥላሴ ጻድቁ ኣማልደኝ በቅድመ ሥላሴ። ሰላም ሰላም ክቡራት ተኸታተልተይ፣ ብዘለኹምዎ ኮይንኩም ነዛ ቪድዮ ትርእዩ ብምልእኹም ሰላምኩም ብዝሕ ትርፍ ይበለለይ። ነዛ ቻናለይ ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ ከዓ ላይክ ብምግባር ጀምርዋ። ሎማዓንቲ ሒዘልኩም ዝመጻኹ ቪድዮ ውዕሎ ናይ ዓመታዊ በዓል ኣቡነ ኣረጋዊ ጻድቕ እየ ሒዘልኩም መጽየ ኣለኹ። ኣብ ዓድና ከመይ ኣሕሊፈዮ ንዝብል ሒዘልኩም መጽየ ኣለኹ። ካብዚ ብቤተክርስትያን ክጅምረልኩም እየ። ከምዚ ትርእይዎ ኣለኹም በዚ ኣብ ቤተክርስትያን እንዳ ኣቡነ ኣረጋዊ ዕዳጋ ሓሙስ ወይ ከዓ ፈለግ ማለት እዩ። እዚ ትርእይዎ ኣለኹም ቤተክርስትያን። ኣነ እንኳን ያው ኣብ ስራሕ ስለ ዘርፈድኩ ገዛይ ወግሕግሕ ምስ በለ እየ ከይደ ኣለኹ። ከምዚ ትርእይዎ ኣለኹም ዝሮ ለይቲ፣ መብዛሕትኡ ሰብ ለይቲ እዩ ዝስዕም። ሕዚ ጽምዋ እዩ እኒኦ፣ ጸጥ ኢሉ እዩ እኒኦ። ከምዚ ትርእይዎ ኣለኹም ግን ምልክዕ ኸ ኢሉ እዩ ከዓ እኒኦ ማለት እዩ። ዝሮ ዝሮ እንዳ ኣቡነ ኣረጋዊ ዳሞ ዘይምኻደይ እንኳን ክፍእ ኢሉኒ እንድዩ። ኣብ ስደት ኮይንካ በቃ ዓድኻ ክትዞር ብዙሕ ብዙሕ ነገር ክትገብር ትሓስብ። ግን ኣነ ኣብዚ መጽየ ከመይ ምዃኑ በቃ ቢዚ እየ ኮይነ እኒኹ ማለት እዩ። ብቻ እስኪ ናይ ዓመት ሰብ ይበለና እሞ ምናልባት ንዓመታ ተኸድና ኣይፍለጥን። ብዝኾነ እስኪ ውዕሎና ከመይ ነይሩ ንዝብል ክሳዕ መጨረሻ ምሳይ ጽንሑ ከካፍለኩም እየ ማለት እዩ። ዓድና እውን ብኽፋሉ ከርእየኩም እየ። እዚ ቤተክርስትያን ናይ ዓድና ብኽፋሉ ነዚ ይመስል፣ እንዳ ኣቡነ ኣረጋዊ ማለት እዩ። ኣብዚ ያው ከምዚ ትርእይዎ ኣለኹም እናሰዓምና ኢና። ይኸው ቤተክርስትያንና ዱርና ነዚ ይመስል። ኣቡነ ኣረጋዊ ጻድቁ መነኩሴ ብኃጢአት እንዳትሞት ሕያዊቷ ነፍሴ ጻድቁ ኣማልደኝ በቅድመ ሥላሴ ጻድቁ ኣማልደኝ በቅድመ ሥላሴ። ኣብዚ ሲ ከመይ ድዩ ኣብ ስደት ኮይነ ዝምነዮ ዝነበርኩ ነገር ተሃለወ፣ ከምዚ ድብር ክብለካ ናሃለየ ወይ ጭንቕ ክብለካ ናሃለየስ ከምዚ ትርእይዎ ኣለኹም ኪድ ኢልካ ኣብ ኣፍ ደግኡ ጽግዕ ኢልካ ኮፍ ምባል ገለ ብጣዕሚ እዩ ዝናፍቐኒ ነይሩ። እግዚኣብሔር ይመስገን ሎሚ ግን ግዜኡ ኣኺሉ ይኸው ኣብ ኣፍ ደገ ገዝኡ ኮፍ ኢለ ጭንቀይ የራግፍ ኣለኹ ይብለኩም። ጽቡቕ ደስታ ይስምዓካ፣ ደስ እዩ ዝብለካ ብጣዕሚ። ያው ናይ ብዙሓት ምኞት ምዃኑ ይርድአኒ እዩ። ብዝኾነ ግን ናይ ሎማዓንቲ ውዕሎና ከምዚ ከምዚ እናበልና ኢና ውዒልና ማለት እዩ። ካብዚ ንደሓር ዘሎ ውዕሎና እውን ከካፍለኩም እየ። ክሳዕ መጨረሻ ሓቢርኩም ንጽንሑ። ነዛ ቻናለይ ግን ላይክ፣ ሸር፣ ሳብስክራይብ ምግባር ሕዚ እውን ኣይትረስዑ። ተመለሱ፣ 15,000 ሳብስክራይብ የለኹምንና። እስኪ ቅልጥፍ ኢልኩም 15,000 ኣብ ቀረባ ከም ዝኣቱ ግበሩኒ ማለት እዩ ክቡራት ተኸታተልተይ። እና እስኪ ኣብዚ ማለት እዩ ከምዚ ትርእይዎ ኣለኹም ምስ ማዘረይን ምስ ሲስተረይን ኮይና ናይ በዓል ቡና ኣብ ገዛና እናሰተና ኢና። ደስ ዝብል ረፋድ ኢና ኣሕሊፍና ንግሆ ኣብ ገዛና። ደስ ዝብል በዓል ብእውነት፣ እናተጫወትና እናሰሓቕና፣ ብፍላይ ማዘረይ እናሰሓቐትና ብንእሽተይና እንታይ እንታይ ዓይነት ባህሪ ነይሩና ናናያ እናነገረትና ብጣዕሚ እያ ተስሕቐና ነይራና። ደስ ዝብል ግዜ ኢና ኣሕሊፍና። ያው እዚ ድምፂ ዓፅየዮ፣ በተለይ ናይ ማዘር ድምፂ ብጣዕሚ እዩ ትሑት። ይቅርታ፣ ሓደ መዓልቲ ብማይክ ተጠቒምና ሒዘያ ክመፅእ እየ። ግን ኣነ ብንእሽተይ እንታይ ዓይነት ባህሪ ነይሩኒ ገለ ይብላ ነይረ። እውይ በቃ ደሓን ኢኺ ነይርኪ፣ ግን በቃ ዝኾነ ነገር ተሪኢኺ ትበኽዪ ነይርኪ ምናምን እናበለት እያ ተስሕቐኒላ። ዝሮ ዝሮ ናይ ህፃንነትካ ፀባይ ክናገረካ ንሃለይ ብጣዕሚ እዩ ዘዝናንየካ፣ ብጣዕሚ እዩ ዘስሕቐካ። በተለይ ናተይ ከዓ ያው ብህፃንክሲ ከም ናትካ ዓይነት ዝተኸደና ክዳን ሰበይቲ ርኢኽሲ ክዳነይ ኢልኪ ምስዳድ ከሊእኽየን ገለገለ ኢላ ተስሕቐኒ ነይራና። ብጣዕሚ ኢና ስሒቕና ማለት እዩ። እስኪ ብህፃውንትኹም ንስኻትኩም ከ ከመይ ነይርኩም? እንታይ ይውረየኩም? ወለድኹም እንታይ ይብልኹም? ሓደ ሓደ ሕሱማት ህፃውንቲ ነይሮም ይበሃሉ፣ ደሓር ባህሪኦም ይቕየር። ናተይ ግን ከም ዝበለትኒ ተኮይኑ በቃ ባህሪኽስ ካብዚ ናይ ቀደምስ ብዙሕ ዝተቐየረ ባህሪ ኣይብሉን። ከምዚ በቃ ንቓሕ ንቓሕ ትብሊ ነርኪ፣ ሕዚ እውን ያው ተመሳሳሊ እዩ እኒኦ ባህሪኽስ ኣይቕየርን ገለ ትብለኒ ነይራ። ብቻ ብጣዕሚ ብዙሕ ዕላላት እያ ትዕልለና ነይራ። ኣስሒቓትና እያ ከምዚ ትርእይዎ ኣለኹም ሰሓቕ ኢና ሞይትናና። ብዝኾነ ውይ እንታይ ነይርዎ ግን ድምፂ ተትህልዎ ብጣዕሚ ክትስሕቁ ነይርኩም ምሳና ንስኻትኩም እውን። ብፍላይ ከዓ ዘን ሰበይቲ ዘን ከም ናተይ ክዳን ዝተኸደና ኣብ ኣኼባ እውን ረኺበየን ሲ ኣብቲ ኣኼባ ከዓ በቃ ክዳነይ እናበልኩ ርብሽ ከም ዝወዓልክዋ ገለ እያ ተዕልለኒ ነይራ። ብዝኾነ ደስ ዝብል ግዜ ነይሩና ይብለኩም። ያው ኣብዚ ኣብ ገዛና ከምዚ ከምዚ እናበልና ኣሕሊፍና ደሓረይ ርፍድፍድ ምስ በለኸ እንታይ ይመስል ነይሩ ውዕሎና ዝብል ከዓ ደስ ደስ ዝብል ቦታታት ከርእየኩም እየ። ሓቢርኩምኒ ምሳይ ጽንሑ ነእኸብለኩም እየ። ይኸው ኣብዚ ያው ጉዕዞ ናብ ድግስ ጀሚርና እኒኤና። ኣብ ዓድና ብፍላይ ከዓ ኣብ ርእሲ ዱር ዝበሃል ከባቢ ሎማዓንቲ ድግሶም እዩ ማለት እዩና። ኣብ ዓዲ ድግስና እዩ ዳርጋ ኩለናዋ። ብዝኾነ ግን ያው ናብ ድግስና ኸድና ኢና ሎማዓንቲ። ከምዚ ትርእይዎ ኣለኹም በበይና ጀሚርናዮ እኒኢና። እዚ ፈለግ ይበሃል ማለት እዩ። ፈለገ ማይ ወይኒ ዝበሃል ፈለግ ዓድና ያው ኣግፍሕ ኣቢለ ደኣ የርእየኩም ኣለኹን እምበር ዝሮ ዝሮ ነዚ ይመስል። ኣብዚ ግን እንታይ ድዩ ገጢሙኒ ይመስለኩም? ከምዚ ብማእኸል ሳዕሪ እናሓለፍና እቲ ሳዕሪ ከምዚ ትርእይዎ ኣለኹም ብጣዕሚ ነዋሕቲ ሳዕሪ ነይሩ፣ ሰትታት እዩ ነይሩና። ካብኡ እናኸድና እናኸድና ዝኾነ ጨቕጨቕ ረኺብና ብማእኸል እናሓለፍና ማለት እዩ። ደሓር ግን ከመይ ድዩ ፍርሕና መሲልኩም? ብፍላይ ረግረግ ከይጸንሐና ሳዕሪ ስለ ዝተደፈነሲ ማይ ነገር ከይህልና ከይሰምጠና እናፈራሕና ኢና ሓሊፍና ነይርና። ዝሮ ዝሮ ግን ዝደረቐ መሲልና ነይሩ፣ ግን ጨቕጨቕ እዩ። በተለይ መጨረሻ ተትርእዩና ክዳውንትና የለ ጫማና ኩሉ ጭቃ ብጭቃ ማይ ብማይና ኮይና ተመሊስና ንብለኩም። ዝሮ ዝሮ ግን ይኸው ኣብዚ ደስ ዝብል ቀረጻታት መርዑ ገለ ዝቕረጽሉ ቦታታት እዩ። ደስ ደስ ዝብል ቦታ እዩ ዘሎ። ብፍላይ ብዙ ቅድመይ ትርእይዎ ኣለኹም ንውሽጢ ሽግን ዝበሃል ኣሎ ኣቲኻ ደስ ዝብል ቦታታት እዩ ዘሎ ማለት እዩ። ደቂ ዕዳጋ ሓሙስ ኮይንኩም ፈለግ ዝናፍቐኩም ሰባት ተሃሊኹም ከዓ ይኸው ፈለግ ኣብዚ ሕዚ ሰዓት ነዚ ትመስል ማለት እዩ። ከምዚ ትርእይዎ ኣለኹም ኣብዚ እናፈራሕኩ እየ ዝኸለኹ ለቐደም ብሓንቲ እግረይ እናመኮርኩ፣ ምክንያቱስ እንታይ ድመሲልኩም ብዙሕ ነገር እዩ ዝውረ ነይሩ። ቀደም ቀደምስ ናብ ረግረግ ብዕራይ ተሰሚጡ ሰብ ተሰሚጡ ገለገለ ዝበሃለሉ ቦታ ነይሩና። ከምኡ ከይንስመጥ እናፈራሕና ኢና ነይርና። ዝሮ ዝሮ ግን እግዚኣብሔር ይመስገን ያው ናብ ዝተዓፀደ ሳዕርታት ዝተዓፀደሉ ቦታ ነይሩና። ላብኡ እናኸድና ቀስ እናበልና ብሰላም ተሻጊርና ኢና ንብለኩም። ይኸው ፈለግ ዓድና ነዚ ይመስል። ኣብዚ ኣብ ድግስ ውዒልና ንገዛና እናተመለስና ጽቡቕ ጽቡቕ ሳዕሪ ምስ ረአና ኣይኽእልን ኢሉና ሳዕሪ እናዳማትና እናቆረጽና ኢና ንብለኩም። ይኸው ከምዚ መስከረም ነገር ይመስል እሺ፣ ወዮ ጥቅምቲ ዲና እኒኤና ሕዚ ቀውዒ ዘይመስል ናብዚ ምስ ኣተናሲ ናይ መስከረም ዓይነት ስሜት እዩ ተሰሚዑና። ሳዕሪ ብጣዕሚ ከም ዝፈቱ ይነግረኩም እየ። ዝሮ ናይ መን ምዃኑ ዘይፈለጥና ከምዚ ጌርና ንዓጽድ ኣለና ኢና። ሳዕሪ ምዕጻድ ምውሳድ ኣይፍቀድን ያው ከምቲ ትፈልጥዎና። ዝሮ ዝሮ ግን ኣየኽእልን ኢሉና። ከምዚ ትርእይዎ ኣለኹም ቆንጆ ቆንጆ ዕምበባ ናይ ሓድሽ ዓመት ዝመስል እውን እኒኦ። ከምዚታት ቆሪዕና ገዛና ተመሊስና ንብለኩም። ያው ገዛና ተመሊስና እውን ቡናና ሰቲና ድግስና እናቐጸልና ኢና ውዒልና። ሎማዓንቲ ዓርቢ ስለ ዝኾነ ድግስ ዓርቢ ስለ ዝወዓለ ድሕሪ 9 ሰዓት እዩ ዳርጋ ድግስና ተዘረ ውዒሉና። ዓርቢ ክኾን እናሃለየ ዓርቢ ረቡዕ ካብ ሰዓት 9 ድሕሪ ቅዳሴ ገለ እዩ ዝስመ ምናምን። ብዝኾነ ግን ከምዚ ከምዚ እናበልና ኣውዒልናዮ ንብለኩም። እዚ ቦታ ግን ከመይ ድየ ፈትየዮ መሲልኩም? በስመ ኣብ። እንድዒ ከይደርቕ እምበር ካሊእ ግዜም ክምለስ እየ። ተመሊሰ ከርእየኩም ነይረ። ግን ሕዚ ቀውዒ ነገር ንኣትየ ስለ ዝኾነ ኩሉ ነገር ድርቕርቕ እዩ ዝብሎ። ሳዕርታት እውን እናተዓፀደ ይዕፀድሎ እዩ ከብቲ ይመስለኒ። ይዕፀድሎ እዩ። ዝሮ ከምዚ እናበልና ውዒልና ንብለኩም። ብኻሊእ ቪድዮ ክሳዕ ንራኸብ ግን ሰሰናይ ንዓኹም። ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ቻው።